ንደብረጽዮን ሓዊሱ በርክት ዝበሉ ፖለቲካውን ወታደራውን መራሕቲ ናብ አዲስ አበባ ከም ዝተጸውዑ ተፈሊጡ ብጌታቸው አሰፋ ዝተጻሕፈ ጽሑፍ ንብዙሓት ሰባት መዘራረቢ ኮይኑሎ ኣብ ማእከላይ ምብራቅ ዝተጀመረ ሓድሽ ኩናት ንኤርትራ ዓብይ ረብሓ ኣለዎ ተባሂሉ ዝብሉን ካልኦት ሓድሽቲ ሓበሬታታት ሒዝናልኩም ቀሪብና ኣለና። ሓሰብ ታይምስ ዝተጻረዩ ሓድሽቲ ሓበሬታታት ሒዝልኩም ክቀርብ እዩ። ላይክ ሰብስክራይብ ምግባር አይትረስዑ። ንደብረጽዮን ሓዊሱ በርክት ዝበሉ ፖለቲካውን ወታደራውን መራሕቲ ናብ አዲስ አበባ ከም ዝተጸውዑ ተፈሊጡ ትማሊ ኣብ መላእ ትግራይ አንጻር መንግስቲ ፌደራል ዘቕንዐ ህዝባዊ ተቃውሞ ምክያዱ ሲዕቡ ተወከልቲ መራሕቲ ትግራይ ናብ አዲስ አበባ ተጸውዖም ምስ ኣብይ ክዛተዩ ቆጽራ ሒዞም ከም ዘለዎ ተፈሊጡ እቲ ኣመራርሓ ህወሓት ዝሓወሰም በፕሬዝዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ዝምራሕ ጉጅለ ኣብ ዝቕጽል ሰሙን ናብ አዲስ አበባ ከም ዝገሽ ዝተፈለጠ ኮይኑ ህወሓት ብሕቡእ ምስ መንግስቲ ፌደራል ከይደራደር ሻዕብያ ከም ሰገድማ ዝረኸብናዮ ሓበሬታ የመላኽትም። ሕብረት አፍሪካ ብዛዕባ ወታደራዊ ግጭት አሜሪካን ኢራንን ህጹጽ መግለጫ አውጥሎም አሜሪካ ምስ ሓይልታት እስራኤል በመዋሃድ ኣብ እስላማዊ ሪፐብሊክ ኢራን ኣብ ዝርከብ ኒውክሌራዊ ቦታን ካልኦት ዕላማታትን ዘካየደቶ ወታደራዊ መጥቃዕቲ ስዒቡ ኣብ ወንበር ኮሚሽን ሕብረት አፍሪካ መሐመድ ዓሊ ዮሴፍ ስክፍቶም ገሊጾም እቲ ኣብ ወንበር ሎሚ 28 ለካቲት 2026 ኣብ ዘውጥኦ መግለጺ እዚ ተግባር እዚ እቲ ኩነታት ማእከላይ ምብራቅ ናብ ሓድሽ ኣሰካፊ ኩነታት ከም ዘዕብዮ ገሊጾም መሐመድ ዓሊ ዮሴፍ ኩሎም ወገናት ሰላም ክገብሩ ነቲ ኩነታት ብቕልጡፍ ደው ከብልዎም ኣብ ዘለቐዘተ ክወፍሩ ጸዊዕሎም ተወሳኺ ኩሎም ወገናት ብመሰረት ሃገራዊ ሕግን ቻርተር ሕብራት ሃገራትን ሃገራዊ ሰላምን ድሕንነትን ንምሕላው ክዋስኡ ከም ዘለዎም ኣስሚሩሉ እቲ ጎንፂ ምልዓሉ ዓለማዊ ዘይምርጋዕ ዝፈጥር ጥራሕ ዘይኮነስ ኣብ ዕዳጋታት ነዳዲ ውሕስነት ምግብን ቁጠባዊ ዘይምርጋዕን ብፍላይ ኣብተን በግጭትን ቁጠባዊ ጸቕጥን ዝተሃስያ ሃገራት አፍሪካ ከቢድ ጽልዋ ከም ዝሕድር እቲ ኣብ ወንበር ኣጸንቂሎም ኩሎም ዝምልከቶም ወገናት እቲ ኩነታት ዝያዳ ከይባላሾም ኣብ ልዕልነት ሕጊ ዝተመስረተ ሃገራዊ ስርዓት ከካይዳ በስልጡንነት ዝምራሕ ዲፕሎማስያዊ ጻዕርታት ሓዊሱ ዘተቀዳምነት ክህቦ ኣተሓሳሲቡ ኣብ ማእከላይ ምብራቅ ዝተጀመረ ሓድሽ ኩናት ንኤርትራ ዓብይ ረብሓ ኣለዎ ተባሂሉ ብኣሜሪካን እስራኤልን ኣብ ልዕሊ ኢራን ዝተፈጸመ ሰፊሕ መጥቃዕቲ ይቕጽል ኣሎ። ኣብ ደቡባዊ ኢራን ኣብ ዝርከብ መባእታ ቤት ትምህርቲ ኣዋልድ ብዝተፈጸመ መጥቃዕቲ ሚሳኤል ቁጽሪ ዝሞቱ ሰባት 51 ከም ዝበጽሐ ተረጋጊጹሉ ሰመዚ ኢራን ነቲ ፍጻመ ኣብ ልዕሊ ተምሃሮ ግብረ ሽበራዊ መጥቃዕቲ ክብሎ ገሊጾም ኣብ ቴህራን ዝርከብ ዋና ቤት ጽሕፈት ላዕለዋይ መራሒ ኢራን ሰፊሕ ዕንወት ኣብ ልዕሊ ሳተላይት ዝተሳሉ ስእልታት ዘርኢ ኮይኖም ኣብ ጥቓ እቲ ብሩስያውን ቴክኒሻናትን ዝመሓደር እንኮ መመንጨዊ ኒውክሌራዊ ሓይሊ ኢራን ብሸርህ መጥቃዕቲ ከም ዝተፈጸመ እውን ጸብጻባት ይሕብሩ። ሚኒስተር ጉዳያት ወጻኢ ኢራን ኣባስ አራግጪ ንሚኒስተር ጉዳያት ወጻኢ ስዑድ ዓረብ ሕቡራት ኢሚራት ዓረብ ቀጠር ኩዌትን ባህሬንን ኢራቅን ኣብ ዝገበረኦ ናይ ቴሌፎን ጻውዒት ዝኾነት መሬት ከም ወንጨፊ መጥቃዕቲ አሜሪካን እስራኤልን እትጥቀመሉ ሃገር ዕላማ ከም ዝገበረላ ጠንቂቖም ኣብ ባህሬን ዝርከብ መደብር ሓይሊ ባሕሪ አሜሪካ ብሓያል መጥቃዕቲ ከም ዝተሃሰየን ኣብዚ እዋን እዚ ኣብ ትሕቲ ከቢድ ቶክሲ ከም ዘለዎን ሰበስልጣን አሜሪካ ገሊጾም ኣብ ታሪክና ከምዚ ዝበለ ዝተዋደደን ሓደገኛ መጥቃዕቲ ኣብ ወታደራዊ ማዓስከራት ተፈጺሙ ይፈልጥን ይብል እቲ በዓል ስልጣን አሜሪካ ባይቶ ሃገራዊ ድሕነት ኢራን ኣብቲ ሃገር ኣብ ልዕሊ ሰለይትን ዕሱዋትን ጽኑዕ ስጉምቲ ክወስድ ምዃኑ ኣፍሊጦም ኣማኻሪ ኣፈ ጉባኤ ባይቶ ዓብይ ኩናት ተጀሚሩሎ ጸላኣ ግን ዝሓሰቡ ዕላማ ይበጽሕን እቲ መጥቃዕቲ ካብ መጀመርያ ፈሽሉሎም በጌታቸው አሰፋ ዝተጻሕፈ ጽሑፍ ንብዙሓት ሰባት መዘራረብ ኮይኑ ህዝቢ ትግራይን ኣምሓራን ብሓደ ሓቢሩ ስርዓት ብልጽግና ካብ እስሩን ነቕለሉ ግዜ ሎሚ እዩ ዝብል በጌታቸው አሰፋ በአምሓርኛ ዝተጻሕፈ ጽሑፍ ናብ ትግርኛ ተርጉምና ሓሰብ ታይምስ ኣዳሊናልኩም ኣለና ተኸታተሉና። ስርዓት ብልጽግና ንቅድሚት እናሃደመ ኣብ መጻኢ ክነበር ዝመርጽ ናይ ጎንፂ ስርዓት ንመጻኢ ዝሃደመ ስርዓት ማለት እንታይ ከም ዘጋጥሞ ከይፈለጠ ዝጎይ ማለት እዩ። ምስ ዘጋጥሞ ይቃለሰሎ ማለት እዩ። ንመጻኢ ዝሃድም ስርዓት ማለት ኩሉ ዘለዎ ምጥቃም ኣይቋረጽን ማለት እዩ። ካብ ሓደ ጌጋ ናብ ካልእ ጌጋ ዝሰጋገር ኣመራርሓ ማለት እዩ። ህዝብና ዘጋጥሞ ኣመራርሓ ግዚኡ ዝሓለፉ ኣመራርሓ እዩ። ህዝብና ህዝቢ ግርጭታት ጎናዊ ሳዕቤናት ፍጥረታት ናይቲ ስርዓት ምዃኖም ምዝካር ኣገዳሲ እዩ። ስርዓት ብልጽግና ህዝቢ ተኣኪቡ ንወጻዕን በደልን ከይቃለስ ዝተፈጠረ ስልቲ እዩ። ጸላኢ ህዝቢ ኢትዮጵያ ሓደ ሰብን ሰዓብቱ እዩ። ኣብይን ጉጅለታትን ብልጽግና ነዚ መሰረታዊ ነገር
ክንረዳ ኣለና አብይ አሕመድ ነንሕድሕዱ በመቀታል አብ ስልጣን ክጸንሕ ይዝደሊ እቲ ምስ ህዝቢ ዝቃለስ ዘሎ ጎንፂ ዘሕጋው ስልጣን መልሰ ይህበንዩ ካብ ዝብል ምጉት ዝፍጠር ጎንፂዩ እቲ ስርዓት ወለዶ ስለዘይብሉ ውርሻዊዩ እዚ ጉጅለ ካብ ወታደራዊ ሓይሊ ወጻኢ ክነብር ይኽእልን ንዑ ዝምጠን ስምምዕና ሰላም ምስተፈረመን ምስተዛዘመን ነዚ ረጊጻ ሁሉና በግንባር ሰሜን ዝበል ጭርሖም ንኻልእ ዙር ጥፍኣት ጸዊዕሎ እቲ ኩናት ናብ ሰሜን ገጹ ይኸይደሎ እንተኾነም ሎሚ ትማለ ሎሚ ሰሜን ኣብ ምብራቅ ኩናት ይገጥመሎም ምብራቅ ብሸነኽ ምዕራብ ኩናት ይገጥመሎም እቲ ዝገደደ ድማ ካብ ኩሉ ህዝቢ ተነፂሉ ጎድኑ ሲኑ ሕዚ ደጀነ ዝብል ስም የለን ወገን አምሓራ ደው ዝብል ቀታሊ ትግራይ እናበለም በገዛ ርእሱ ደው ዝብል የለን ህዝቢ አምሓራ አንጻር ስርዓት ብልጽግና ኣብ ቃልሲ ይርከብ ምስ ትግራይ ሰፊሕ ናይ ሓባር ግንባር ዝፈጥረሉ ደረጃ መፍጣር ቀጻሊ ስጉምቲኡ ስርዓት ብልጽግና አምሓራ ትግራይን ብምብትታን ስልጣኑ ንምዕቃብ ሓንጨጮ ሽርሒ ኣብ ቃልሲ ህዝቢ ፈሽልዩ ይኹን እምበር ስርዓት ብልጽግና ተስፋ ቆሪጹ ክበሃል ይካልን እቲ ፖለቲካዊ መመላእታ ክወስድን ከሎ ድማ አምሓራ ትግራይን ክስእነን የይሉ ቀቢርዎ ኣከራኸርቲ ዝበሃሉ ከባቢታት ኣምጪኡ አብይ ኣብ ህዝባዊ ቃልሲ ሰብ ከጥፍእ ዝበሎ ቦምቡታት ተኺሉሎ አብይ ኣብ ዋዜማ ኩናት ኣካሳዕ ከባቢታት ኣምጪሎ እንተኾነ ግን ንቕሓት ህዝቢ ካብ አብይ ዝለዓለ ስለዝኾነ ንሕና እውን ንፈልጦ ዝነበርና መልሲ ተዋሂብሎ ኣብዚ ክንፈልጦ ዘለና ኣጀንዳ ህዝቢ አምሓራ ዘይኮነስ ኣጀንዳ ብህዝቢ አምሓራ ዝሽቅጥ ተላእኽቲ ብልጽግና ምዃኑ እዩ ሕቶ ህዝቢ አምሓራ ሕቶ ህላወዩ ኣብ ዓዶም ካልኣይ ዜጋ ተገይሮምሎ ጻዕርታት አብይ ቃልሲ አምሓራ ካብ ዓብይ ቃልሲ ንዲሞክራሲ ናብ ቃልሲ መምላስ ንብረት ክወርድ ይደሊ ህዝቢ ሰሜን አብይ አሕመድ ኣብ ዝፈጥሩ ኣጀንዳ ክንሕንብስ እውን ንደሊና ንአብይ ድሌት እንዳዕለልና ኣብ ጎንና ደው ኢልና ነንሕድሕድና ምጭፍላቅዩ እዚ ነገር ብንጹር ክረአ ኣለዎ ናይ ህዝቢ ጎናዊ ግርጭት አብይ አሕመድ ዝፈጥሮ እዩ ካብዚ ዝጥቀም ስርዓቱ ጥራሕ እዩ ናይ ሓባር ጸላእ ህዝብታት አምሓራን ትግራይን ከምኡውን ህዝብታት ኢትዮጵያን ብልጽግና ዝበሃል ናይ ርያው ጉጅለ እዩ እትሕዘሎ ጸገም ክፍታሕ ዝኽእል ድማ ህዝቢ ናይ ሓባር ቃልሱ ክሕይል ምስኽእል ጥራሕ እዩ ሕዚ ዘለና ኣማራጺ ሓንትን ጥራሕ እያ እዚ ንኹሉ ህዝቢ ኢትዮጵያ ዝምልከት እዩ እቲ እንኳ ኣማራጺ እድኒደ ተታሒዝካ መቅላት እዩ ህሉ ኩነታት አምሓራ ትግራይ ኦሮሞ ዓፋር ሶማልያን ካልኦት ህዝብታትን ሓንሳብን ሓዋሩን ስርዓት ብልጽግና ንምልኣይ ስሙር ግንባር መስሪቶም ኣብ ዝርከብሉ ደረጃ በጽሕሎም ንድሕሪት ተመሊስካ ምጥማት የለን እዚ ስርዓት እዚ ብዝቐጸለ መጠን ሽግራት እናበዝሑ ስለዝኸዱ ፈውሲ ምርካብ ኣብ ዘይከኣለሉ ደረጃ ከይበጽሕም ፍታሕ ንምርካብ ክንቃለስ ኣለና ይብል خبركم تخطاتلتي عسب تايمس لوم استلالو حدشت حبريتاتات زوم استخطاتلكم يمسلوني رم نسناي مكتالكم مازين انا مسجن سلام